شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ኣሕዋተይ፣ እዚ ሒዝናዮ ዘለና ፕሮግራም ዝቕንያት እዚ ብዛዕባ ናይ ኣሓትና ደቂ ኣንስትዮ ሎማዓንቲ እንዛረበሉ ኣርእስቲ ኣገዳሲ ኣርእስቲ፣ ኣላህ ስብሓንሁ ወተዓላ ኣብ ቁርኣን ተዛሪቡሉ፣ ነቢ ሰለላሁ ዐለይሂ ወሰለም ኣብ ብዙሕ ኣሓዲት ተዛሪቦምሉ። እዚ ጉዳይ እዚ ጓል ኣንስተይቲ ምርጫ የብላን። ንምንታይ? ረቢ ስብሓንሁ ወተዓላ ሓደ ካብቲ ፈርዲ ምን ፈራኢድ ላሂ ስብሓንሁ ወተዓላ ስለ ዝገበሮ ዝኾነ ብዛዕባኡ ኢና ክንዛረብ። ንሱ ድማ እንታይ እዩ? ሕጃብ ዝብል ኣርእስቲ ኢና ክንዛረብ ሎማዓንቲ እንሻ ኣላህ ስብሓንሁ ወተዓላ። ኣቐዲመ ንሸኽናና ሼኽ ኑር ሑሴን፣ ሰላሙ ዓለይኩም ወረሕመቱላሂ ወበረካቱ። እንኳዕ ደሓን መጻእኩም ሸኽና። وعليكم السلام ورحمة الله وبركاته. بارك الله. جزاكم الله خير وبارك الله فيكم. ሼኽና፣ እዚ መውዱዕ እዚ ዓብዪ መውዱዕ እዩ፣ ዓብዪ ኣርእስቲ እዩ። ብዛዕባ ሕጃብ ክንዛረብ እንከለና መጀመርያ መታን እቲ ሰብ ክፈልጦ ሕጃብ እንታይ ማለት እዩ ዝብል ሕቶ እንድሕር መጺኡ እንታይ ማለት እዩ? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ሕጃብ ዝበሃል እንታይ እዩ? طبعا ሕጃብ ካብ ሕጁብ ማለት እዩ፣ ካብ ተሸፈነ ሽፉን ነገር ማለት እዩ። ንሱ ኸዓ في الإسلام هو لباس الستر. يا سلام. طيب، لباس ستر ኮይኑ في شرعية ናትና ማለት እዩ። طبعا ንሕና ናይ ሸርዕያ እዩ ዝግድሰና፣ ናይ ካልእ ኣይግድሰናን እዩ፣ ኩሉ ነናቱ ኣለዎ። طيب، كذلك وهو الفرض الواجب على المرأة مسلمة. እዚ ኸዓ እንታይ እዩ? ኩሉ ነብሳ ክሽፈን። ዝሰትራ ማለት እዩ። ጓል ኣንስተይቲ ኩሉ ነብሳ ዝሽፍና ኮይኑ፣ ረቢ ዝኣመሮ ትእዛዝ ግድነት እዩ። ጓል ኣንስተይቲ ኣስላመይቲ ሙእሚና ተኾይና ሕጃባ ንኽትገብር። يا سلام. እዚ ኸዓ ኩሉ ዝሽፍን ኣካላታ ማለት እዩ። ሱብሓነላህ። ጠብዓን እዚ እቲ ሕጃብ ማለት፣ እታ ሕቶ መሊስናያ። ኣዎ። እዚ እቲ ሕጃብ። እቲ ሕጃብ ማለት እቲ ሽፋን፣ እታ ጓል ኣንስተይቲ ክሽፈኖ ዘለዋ ክዳን ማለት እዩ፣ ንዓኣ ዝሽፍና። ነዓም። ኣዎ። ጠብዓን እዚ ኣቐዲምና ቅድሚ እቲ ኣገባብ ናቱ፣ ደንቢ ናቱ ከመይ ምዃኑ ቅድሚ ምውሳድና፣ እቲ ሕክም ናቱ እንታይ እዩ፣ እዚ ሕጃብ እዚ? ሕክም ናቱ ዋጅብ እዩ። ጀሚል። ዋጅብ እዩ። ብደሊል ኣያ ኣሎ። ኣዎ። ጠብዓን ኣያ፣ يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن. جلابيبهن. طيب؟ ኣዎ። ፈዚ ኣምር ናይ ረቢ እዩ። ስብሓነሁ ወተዓላ። طيب? ኣዎ። ረበና ስብሓነሁ ወተዓላ يا أيها النبي ንረሱል ጸዊዑ፣ ንስትኻን ንደቅኻን ነተን ኣንስቲ ናይ ሙስሊሚን። ናይ ሙስሊሚን ኣንስቶም፣ ደቆም ይኹና፣ ኣዲኦም ይኹና፣ ጓሎም ይኹና፣ ዝኣኸላ ማለት እዩ። ንኹለን ሕጃብ ንኽገብራ ረቢ ኣሚርወን። ኣላሁ ኣክበር። ኣምሪ ናይ ረቢ እዩ፣ እዚ ትእዛዝ ማለት እዩ። እዋ። ሓደ ዝሻርክ የለን። ሓታ ኣብቲ ትእዛዝ ከማን ሓታ ደሊል ኣሎ ማለት ሲ፣ ኩሉ ግዜ ኣብ ሰሓባት ተገበረ። ክልዮም ንሕና ቅድሚኡ ድሕሪኡ ዝመጸ ዘረባታት ብዙሕ እንድዩ። እዋ። ላኪን ንሕና ካብ መን ኢና ንወስድ? እዋ። እዚኣ እያ፣ እዚኣ ምስ ወረደት ኩለን ኣንስቲ ሰሓባ ትብል ስትና ዓይሻ ንንግሆኡ ሱብሒ ሲ ከምታ ረቢ ዝኣመረን፣ እዋ። ተሸፊነን መጽየን። ቅድም ኩሉ ክዳን ኖርማል ዝኽደና ነበራ፣ እቲ ክዳነን ሽወያ ፈትሓ ገይረን ኩሉ ርእሰን ሸፊነን ኣሲረንኦ። ከምዚ ኢለን መፂአን ትብል። ጸሊም ተኸዲነን። ጸሊም እዩ ነይሩ። ኣኑ ሓታ እታ ዝበለታ ስትና ዓይሻ ልክዕ እንታይ ይብለን? ፊራሰን ከኣነሁ غربان። غربان ኢላ። ስለዚ እዚ እንታይ ይርዳእካ? ከምዚኣ እታ ሰሓባ ከምቲ ኣያ ዝወረደት ኣብ ተግባር ዝተገበረ ናይ ሰሓባ ኢና ንወስድ። ብድሕሪኡ ዝመጽእ ዘረባ ብዙሕ ክኸውን ይኽእል እዩ። ላኪን እዚኣ እታ ሓቂቃ መጀመርያ ዝመጸት ዘረባ። ከዛሊክ ይበሃል ኣብ ገለ ገለ ቅሳስ ሓንቲ እብሉ ምሸት እያ ወሪዳ ድሕሪ ልዕሻ እዛ ኣያት፣ እዚ ኣያት ናይ ሕጃብ፣ እዛ ትእዛዝ ናይ ሕጃብ ድሕሪ ልዕሻ ወሪዳ። ሓንቲ ሰበይቲ ብሻርዕ እንዳኸደት ከላ ምስ ሰማዓታሲ ሰንቢዳ ኣብታ ዘላታ ረድ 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 እናበለት ኮፍ ኢላ። ጸዊዕ ቤተሰባ ኣምጻለይ ኢላ ከምታ ረቢ ዝበላ ተሸፊና ተበጊሳ ኸይዳ። ይብልዋ እንታይ እንዳጎየኺ ገዛኺ ደይትምለሲ ምስ በልዋ ከመይ ኢለ ኢላቶም። ከመይ ኢለ ትእዛዝ ናይ ረቢሲ ሓንቲ ስጉምቲ ክስጉም ከመይ ኢላ እታ ሰማይ ከተጽልለኒ ትእዛዝ ናይ ረቢ ካቢለ በንጢሰ ክኸይድ ከመይ ኢላ እታ መሬት ትጸረኒ? ትእዛዝ ናይ ረቢሲ ከይፈጸምኩ ሓንቲ ስጉምቲ ክኸይድ። ስለዚ ገድያ ኢማን እዩ ማለት ታእሽሙ ይኮነን። እዚ ኩሉ ዘረባ ምብዛሕ ምባል ሓንሳብ ሰብ ደሻቐለካ። ኢማን ተልዩ ኩሉ ቀሊል እዩ። ኢማን ስለ ዘለዎን ሰሓባ ሕራይ ኢለን ረቢ እንድዩ፣ ረቢ ኣርሓመ ራሒምን እንዲ ኣዚዝዎ። ካብ ነብስና ንላዕሊ ረቢ እንድዩ። ምሽ ወዲ ሰብ ኣይኮነን ፍላን ኢሉ ፍላን ኢሉ ፈልሰፋ ኣይኮነን ኣብ ዲን። ረቢ ኢሉ ድዩ? ሙእሚና ተኾይና ሰሚዕና ወኣጣዕና ክትብል እያ። ሰሚዕና ኣጣዕና። ላኪን ኩሉ ሕጂ ብዚ ግዜ እዚ ደይዋጋእ ናይ ሕጃብ የለን። ዘይዋጋእ ኩሉ እዩ ዝዋግኦ ዘሎ። ንምንታይ? ያኺ እዚ ናይ ቅድም እዩ እምበር ሕጂ ተትኸውን ምስተቐየረ ነይሩ እቲ ሕጊ። ሓንሳብ ብብልዋ ኣብ ጃምዓ ከምኡ ሓደ ምምክን ከዛርባ ሒኹ ክብል ኣብ ገዛኣ ትኸይድ ኣቦኣ ላ ሕጃብ ከይትገብሪ ኢሎም ዝሓርብወን ኣለዉ። ኣነ ሕጃብ ዝገብራ እንታይ ይዕልሉ ገለ ሰባት? ኣንታ ሕጃብ ተኸዲነን ዝገብርኦ ስራሕ እኮ ገጸን ከይፍለጣ ኢለን ሕማቕ ክገብራ ኢለን እየን ከምኡ ዝገብራ። ያኺ ከምኡ ይኮነን ዘረባ። ጠይብ ሓደ ክልተ ሕጃብ ተሓጂበን ሕማቕ ገይረን ይኾና። ምሽ ማዕናሃ ሕጃብ እቲ ረቢ ዝኣዘዞ ክትክልክሎ ማለት ኣይኮንካን። እታ ሰበይቲ ሕማቕ ዝገበረት እሳ ትሕተት። ዶክተር ምሽ ይጋገይ ሕማቕ ይገብር እዩ። እቲ ዶክተር ይሕተት ዋላ ኩሉ ናይ ጥብ ኣልግስዎ ኣብ ትምህርቲ ይበሃል። ኩሎም ኣልግስዎም ኸላስ ኣየድልየናን እዩ ድሕሪ ሕጂ። ኣየድልየናን ደካትራ ይበሃል። ርኢና ኣይንፈልጥን ከምኡ። ጠይብ ሓደ ኣብ መንግስቲ ተጋግዩ፣ ሓደ ወታደር ተጋግዩ፣ ኩሎም ወታደራት ኣየድልየናን እዩ ትብል? ኣይበሃልን። ንዑ ኢኻ ነቲ ተጋገየ ተጋግየ ሰብ ኢኻ ተብል። ክትሓትት። ከዛሊክ ሓደ ሰብ ዝሰግድ ሰብ ተጋግዩ። ኸላስ ያኸ እዞም ዝሰግድ ሰላት ዝበሃል የለን። ንምንታይ ሰግዱ ከም ዝገብር ይበሃል ይኽእል? ኣይበሃልን። ያኸ እቲ ዲን ረብን ረሱልን ዝበሎ እዩ። ሸርዒ ዝበሎ እዩ። ንሕና ረብን ረሱልን ዝበሎ ኢና ንኸይድ እምበር ሰብ ገይርዎ ወላ እስላማይ ክጋገ ክእል እዩ፣ ወላ ሸኽ ክጋገ ክእል እዩ። ላኪን ንሱ ነቲ እስልምና እሱ ይኮነን ኣብነት፣ እሱ ይኮነን ድሕተተሉ። ረቢ ዘውረዶ እስኻ ረቢ ጥራይ ክትገብር ኣለካ። ጽባሕ ንግሆ ኣብ ቅድሚ ረቢ ክሓተካ እዩ። ስለዚ ኩሉ ወላ ሕጃብ ዝበሃል ኣይፈትውን እየ። ንምንታይ እስኺ ተሓጂብኪ? ንምንታይ ከመይ ኢሎም ደኣ ክምርዓውኺ ከማን ኣለዎ ወረክ? ገጽኪ ከይረኣዩ ደኣ ከመይ ኢሎም ክምርዓውኺ እዮም? ቢላሂ ኢማን ድሕር ኣለዋ፣ ወላሂ ረቢ ድሕር ነሲባ ኣለዋ፣ ወላ ተሸፊና ወላ ኣብ ትሕቲ ጉድጓድ ኮላ ረቢ ክመጻ እዩ ነሲባ፣ ነሲባ እዩ። በል ቢልዓክስ ጣዕ እንዳገበረት ሰብሪ ገይራ ንረቢ ሕቲሳብ ገይራ ድመጻ ረቢ ድመርጻ ኣላ ር ካብ ማዕስያ እናገበረት ብልዓክስ። እዚ እዩ እቲ ሕጃብ ማለት እዩ። ጠብዓን ብዙሕ ዘረባታት ኣሎ። ኢንሻላህ ንቀጽል ድሕር። ጠብዓን ሕጂ እቲ ሕክም ናቱ ወሲድና ፈርድ ልክዕ ከምዚ ሰላት ፈርድ ረቢ ዝገበሮ፣ ከምቲ ዘካት ፈርድ ዝገበሮ፣ እዚኣ ድማ እዛ ሕጃብ ከኣ ንደቂ ኣንስትዮ ሕጂ ከምቲ ኣብቲ ዝሓለፈ ክፋላት ተዛረብና ዝነበርካ ሸኽና፣ ንዓኣተን ድፈለየን ነገር ኣሕካም ኣሎ ረብና ስብሓንሁ ወተዓላ። ካብቲ ዝፈለየን ሕጂ እዚኣ ሓንቲ ካብቲ ናተን እዛ ሕጃብ ፈርድ ንዓኣተን ፍሉይ ዝገበረለን ረቢ ስብሓንሁ ወተዓላ ንሱ እዩ እቲ ውሳነ ናቱ ማለት እዩ። ጀዛከላ ኸይር። ናዓም። ደንቢ ናቱ ሕጂ ኩሉ ሰብ ኣነ ሕጃብ ገይረ ትብል ጓል ኣንስተይቲ ኣድላያ ዓይነት ኣከዳድና ተኸዲና እዚ እቲ ሕጃብ ናተይ ትብለካ፣ እታ ሓንቲ እዚ እዩ ትብለካ፣ እዚ እቲኣ ትብለካ። እቲ ደንቢ ናቱ ከመይ እዩ? እንታይ ሽሩጥ ኣለዎ እዚ ሕጃብ እዚ? ናይ ብሓቂ ሕጃብ እቲ ረቢ ዝኣዘዞ ሕጃብ ንክኸውን። ጠይብ፣ ሕጂ፣ ጠይብ፣ ከምዚ ዝበልካዮ ኩሉ ሰብ ዝኾነ ነገር ክገብር ከሎ እሱ ዝደልዮ ገይሩ ድሕር ንረቢ ተገዚኡ እዚ ጸገም እዩ። ንሕና ንደልዮ ኣይኮናን፣ ረቢ ዝደልዮ ኢና ደኣ ንገብር እምበር ንሕና ነብስና ዝደልዮ ወይ ህዝብና ዝደልዮ ከባቢና ዝደልዮ፣ ከምኡ ይኮነን እቲ ዲን ዝኸድ። ኩሉ ግዜ ረሱል ክብሉ ከለዉ፣ "ሰሉ ከማ ረኣይቱሙኒ ኡሰሊ። ኡሰሊ። ኹዙ ዓኒ መናሲከኩም።" ኩሉ ክብሉ ከለዉ ረሱል፣ ከምታ ኣነ ዘርኣየኒ ረቢ፣ ከምታ ዝመርሓኒ። ፈልሰፋ የለን ኣብቲ። ጭርሾ ዓቕልኻ ከምዚ ይኸውን ኢልካ ብድኸውን የለን። ጠይብ፣ እዚ ኣብ ኩሉ ነገር ክንፈልጥ ዘለና። ላኪን ኣነ ድሕር ደስ ዝብለኒ ኢለ ሰጊደ ሰላት ኣይኮነን። ንምንታይ ረሱል ሰለላሁ ዐለይሂ ወሰለም "ሰሊ ፈኢነካ ለም ትሰሊ" ዝበልዎ? ሊኣኑ ኸላስ እሱ ከምኣ መስሎ ነይሩ። ላኪን ከምቲ ድመስሎ ገይሩ ሰጊዱ ንሱ። ኣይዋ፣ ከም ድመስሎ ገይሩ። ስለዚ ንሕና ኩሉ ትእዛዝ ናይ ረቢ ኣሎ። ትእዛዝ ከመይ እዩ? ድሕር ዘይበልና፣ ከምቲ ረቢ ዝደልዮ ከመይ ኢልና ዲሓተትና? ከምቲ ሰብ ዝደልዮ፣ ንሕና ንደልዮን ደስ ዝብለና ጠፊእና ማለት እዩ። እዚ ሕጃብ። ከዛሊክ ልክዕ እቲ ትእዛዝ ዝበልካዮ ናይ ሕጃብ ከማን ረቢ እንድዩ ኣዚዝዎን፣ ኻስ ከኣ ንደቂ ኣንስትዮ ዝኾነ ማለት እዩ። ስለዚ ኣለዎ ናቱ ሽሩጥ። ሽሩጥ፣ ረቢ ዝደልዮ ሽሩጣት ኣሎ። ኣወለን እንታይ ክኸውን ኣለዎ? እስቲዓብ ጀሚዕ በደን። ኩሉ ኣካል ድሽፍን ክኸውን ኣለዎ። ትቐጢ ኩሉ ጀሚዕ በደን ክኸውን ኣለዎ። ኩሉ ኣካላታ ድሽፍን ክኸውን ኣለዎ። ሓደ እዚ ኩሉ ኣካላታ ድሽፍን። ለኣኑ ያኒ ሕጂ ገለ ሰባት እንታይ ይብሉ? እምቧእ ተሸፊና። ሓታ ሓደ ዓርክና በስመራሲ ሓንሳብ ይምርዓው ነይሩ። ጠብዓን እታ ማሻኣላህ እታ ሰበይቲ ሕጃብ ካምል ገይራ ተቢሉ ማለት እዩ፣ ሱና ገይሩ። ሕጂ ጠብዓን ጓይላ እንዳተቐበልዎም ከምዚ ሽወያ ናይ ኣብቲ ቴን ዳስ ክኣትዉ ገለ፣ ሕጂ ገለ ኣንስቲ ካብ ደቂ ዓድና ማለት እዩ፣ ክሪኣ፣ ገይር ሙስሊማት፣ ክስታን እየን። ንኽሪኣ መርዓ ድፍእፍእፍእ ኣቢለን እቱ ተበላ። ሕጂ እቲ ገጻ ስኢናቶ። ምኽንያቱ ተሸፊና ኩሉ ገጻ። ኣበይ ኣላ ኢላ። ሪኣቶ ሪኣ። ዳሕራይ ኢሉ ሓደ ዓርክና እዩ ዝሕክየልና። እምቧ፣ ኣንታ እቲ ገጻ ደኣ ኣበይ ኣሎ? ዋይ፣ ናይ ኣቦኻ ክጥዕም ኢላ ከይዳ። ላኪን ጽቡቕ ዘረባ እዩ እዚ፣ ንናይ ኣቦኻ ክጥዕም። እወ፣ ንናይ ኣቦኻ። ላኪን እዚ ናይ ኣቦ ኣይኮነን፣ ሓቂቀተን። እቲ ቀንዲ ናይ ኣቦ ኣይኮነን። እቲ እንታይ እዩ? ስለ ዲን ዝኾነ፣ ረብን ረሱልን ስለ ዝበሎ ማለት እዩ። ስለዚ ኩሉ እንታይ ክኸውን ኣለዎ? ኩሉ ተሸፍን ኣካል ናታ ድሽፍን ክኸውን ኣለዎ። ሓደ። ካልኣይ ከኣ ኣላ የኩን ዚና ፊ ነፍሲ። ካልኣይ ዝስሕብን ኣትራክት ዝገብር ክኸውን የብሉን። እቲ ክዳን ትኽደኖ ደንጸባርቕ። ደንጸባርቕ። ሰብሲ ክርኢ ወርቃዊ ነገር፣ ብሩር ነገር። ኣማዕድዮ ከለኻ መዓስያ ትመጽእ? ላ፣ ኖርማል። ጸሊም ንምንታይ ጸሊም ድዩ? ከምዚ እንታይ ዝበሃል ሃሳስ ዝኾነ ሓሙኽሽቲ ዓይነት መሳሊ ድዩ? ከምዚ ሊኒ ደይስሕብ ነገር ሓደ ተኣሽሙ። ኣልሙሂም ደይስሕብ ነገር ክኸውን ኣለዎ። ክኸውን ኣለዎ። ከምዚ ቡኒ፣ ከምዚ ዓዲ ኖርማል ቡኒ ዓይነት ገለ ከምኡታት ድስሕብ ክኸውን የብሉን። ብዘየገድስ እቲ ሕብር ናቱ ግን ድስሕብ ክኸውን የብሉን። ነዓም፣ ነዓም። ገለ ሰብ ዚና፣ መልክዕ ዝበልጽግ ነገር ክኸውን የብሉን። ኣይዋ፣ ንመልክዕ ኢላ ትኽደኖ ክኸውን ኣይብሉን። ሕጂ ንመልክዕ፣ ሃል ንመርዓ ኢላ ትኸዶን፣ ንሙናሰባ ኢላ ትኽደኖን ቀይሪ። ከምኡ ክኸውን የብሉን እቲ ሕጃብ ዝበሃል፣ እቲ ትኽደኖ። ከምኡ ድሕሪ ብሪቕሪቕ ዝብል ወርቂ ዘሎ፣ ተሰለመ ዶ፣ እንታይ ዶ፣ ገለ ተኾይኑ፣ እዚ ሕጃብ ኣይኮነን። ላኪን ሕብሪ የብሉ፣ ገለ እንታይ ዝበልናዮ፣ ደይስሕብ ነገር እቲ ክዳን ክኸውን ኣለዎ። እዚ ካልኣይ ሽሩጥ ማለት እዩ። እታ ቀዳመይቲ ምሉእ ኣካል ኢልና፣ ካልኣይቲ ኸኣ እቲ ደይስሕብ ዚና ክኸውን የብሉን። ፎርማ ዘለዎ ነገር፣ ዝስሕብ ነገር ክህልዎ የብሉን። ኣን የኩን ከዛሊክ፣ ሰሚክ። ሰሚክ። ተቂል። ያኒ፣ እቲ ታሕቲ ዘሎስ ዘየርኢ፣ ትሕቲ ክዳና ዘሎ ድዩ ወይ ከኣ እቲ ቆርበት ድዩ? ዘየርኢ። ረቂቕ ክኸውን የብሉን። ረቂቕ ክኸውን የብሉን። ረጒድ ነገር ክኸውን ኣለዎ። ረጒድ። ሱብሓነላህ። ሕጂ ዋላ ገፊሕ ኮይኑ እንድሕር ደኣ ረቂቕ ኮይኑሲ፣ ኣካላ እንድሕር ደኣ ምስ ጸሓይ ደርእየካ እንድሕር ደኣ ኮይኑ፣ እዚ ሕጂ ሕጃብ ኣይኮነን። ነዓም፣ ዋላ እቲ ትሕቲኣ ዘሎ ክዳን እንድሕር ዘርኢ ኮይኑ፣ ሕጃብ ኣይኮነን። ዋላ ትሕቲኣ ዘሎ ክዳን፣ ምሽ ኣካላታ፣ እቲ ትሕቲኣ ዘሎ ክዳን ከርኢ የብሉን። እንታይ ተኸዲና ኣላ ክትርኢ የብሉን፣ ምኽንያቱ ረጒድ ክኸውን ኣለዎ። እዚ ኸኣ ሳልሳይ እዩ። ጠይብ፣ እቲ ራብዓይ ከኣ ኣን የኩን ፈድፋደን ገይሪ ደይቅ። ያኒ እንታይ ክኸውን ኣለዎ? ገፊሕ ክኸውን ኣለዎ። ገፊሕ ክኸውን ኣለዎ። ንምንታይ? ድሕር ኣካላታ ቅርጺ ኩሉ ደርእየካ ኮይኑ። እዚ ክዳን ኣይባልን። ካስያት ዓርያት ኢሎመን ረሱል ሰለላሁ ዐለይሂ ወሰለም። ንሽም እየን ተኸዲነን እምበር፣ ድሕር ኩሉ ኣካላት፣ ቅርጺ ኣካላታ ኩሉ ድወጸ ድሕር ኮይኑ፣ እዚ ክዳን ኣይኮነን፣ እዚ ሕጃብ ኣይበሃልን። ከዛሊክ። ሊኣኑ መሊሳ ፊትና፣ እንታይ እዩ እዚ ኩሉ? ኣብ ፊትና ከይትኣቱ ንዓኣን ወላ ንሰብ ኣብ ሕማቕ ከይተብል እዩ ንሰብኡት ማለት እዩ። እዚ ኩሉ ነገር ሕጃብ ዝበሃል። ጠይብ፣ ምኽንያቱ እቲ ዓቢ ዝበልናዮ ፊትና በኒ እስራኤል ኣብ ደቂ ኣንስትዮ ስለ ዝነበረ፣ ካብዚ ነገር ንዓኣ ድሒናሲ ንኣሕዋታ ሙስሊሚን ከተድሕን ማለት እዩ። ድሕሪኡ ኸ ኣላ የኩን ሙበኸረን ኣው ሙበኸረን ኣው ሙጠየበን። ጠይብ፣ ሓደ ኸኣ ጨና ዘለዎ፣ ጨና ኣሎ፣ ወላ ብዑድ ኣሎ፣ እዚ ብዕጣን ጌርካ ኣሎ ዓይነት ጨናታት። ብኡ ድስሕብ ጨናስ ክህልዎ የብሉን። ምኽንያቱ ሓዲስ ኣሎ፣ እንተ ደኣ ሓደ ሰብ ጓል ኣንስተይቲ ጨና ጌራ ወፂኣ፣ ያዕኒ ከኣነሁ ዛንያ፣ ነስኣሉላህ ልዓፍያ። ልክዕ ከም ዚና እዩ። ዳበለ ሰብ እንዳጨነዋ ትኸደ፣ እዚ መስሓቢ እዩ ንገዛእ ርእሱ። ብዙሕ ትስሕብ ኣላ። ወላ መስጊድ ሕጂ ትኽልክላን ኢኻ ክትከይድ ከላ። ላኪን እንታይ ክትከውን ኣለዋ? ጨና ክትገብር የብላን። ካብቲ ዝኽልክላ ንመስጊድ ምኻድ ማለት እዩ። ኦኬ። ከዛሊክ ካብቲ ሕጂ ሻድሸይቲ ኢና በፂሕና። ሻድሸይቲ፣ እወ። ኣላ የሽባህ እቲ ሊባሳ ከማን ሊባስ ረጅል ክመስል የብሉ። ዝኾነ ተሸቡህ ብሪጃል ላዕና ኣለዎ። ጓል ኣንስተይቲ ንሰብኣይ ክትመስል የብላን፣ ሰብኣይ ከኣ ንጓል ኣንስተይቲ ክመስል የብሉን። እዚ ብዲንና ሓራም እዩ። ጭርሽካ ኣይምሰልን እዩ። ሰብኣይ ሰብኣይ እዩ። ናይ ሰብኣይ ክዳን ክትክደን የብላን። ኣይዋ። ኩሉ ድፈልዮ ነገር ኣሎ። ጭርሻ ክትመስል የብላን። ጓል ኣንስተይቲ ከምታ ከሊቕዋ ዘሎ ረቢ ረድኤ ጓል ኣንስተይቲ እንታይ እያ? ከኣና ትዓርድ ኣላ። ንምንታይ ጓል ኣንስተይቲ ጌርካኒ? ወዲ ክኸውን ነይርና ኣነ። ገሊአን ከምኡ ዝብላ ኣለዋ። ዝሓርቃ ኣለዋ። በቲ ረቢ ዝሃበንሲ ንምንታይ ጓል ኣንስተይቲ ኮይነ ኢላ ጡል ዑምራ ጎህያ ተብል። ወላ እንታይ እሞ ኣይትቕይሮ ነገር የብላን። ካብቲ ናይ ረቢ ቀደር ደውረደላ ተብል ኣላ። ያዕኒ ስቕ ኢላ ትወጽእ ኣላ። ክተቕተኒዕ እዩ ዘለዋ በቲ ዝሃባ። ስለዚ ናይ ሰብኣይ ክመስል የብሉን። ከዛሊክ እቲ ክደኖ ማለት እዩ። እቲ ሕጃብ ክኸውን ተኾይኑ። ከዛሊክ ኣላ የኩን ሊባስ ኣልካፊራት ገይር ሙስሊማት። ሕጂ በብዓይነቱ እዩ ዘሎ ሊባስ ናይ ገሊአን። ሕጂ መሰለን እወ፣ ሕጂ ብህንዲ ተሪኢና፣ ሙምኪን መሰለን ሕምብርቲ እንዳተረኣየ ድኽደን ኸይድ። ሃል ሕጂ ስቕ ኢልካ እዚ ትብሎ? ላ፣ እዚ ክኸውን የብሉን። ከዛሊክ መዓኑ ልውየት እዩ ድመስል እቲ ክዳን። ድመስል፣ ገለ ይመስል፣ ላኪን ግን ከብድኻ እንዳተረኣኻ እንዳተረኣኻ ትከይድ ከለኻ፣ እዚ በርዱ ናይ ገይር ሙስሊማት፣ ናይ ዘን ድኽሕዱ፣ ናይ ረቢ ሸርዒ ዘይከዱ፣ ዘይከዳ ደቂ ኣንስትዮ ኸኣ፣ ወላ ደቂ ኣንስትዮ ተኾና ኸኣ፣ ንዐን ክትመስል የብላ። መን ተሸበሃ ብቀውም ምስኦም ይጽባሕ ንግሆ ምስኦም ክትሕሸር ትደሊ የለን። ነስኣሉላህ ልዓፍያ። ከዛሊክ እቲ ልባስ ናታ ኸኣ ሊባስ ሽሁራ ክኸውን የብሉን። ፍልይ ዝበለ ካብቲ ሙጅተማዕ ናታ ኩሉ ግዜ ክትፍለ። ላ፣ ኣይፍትውን። ናይ ረኣዩኒ ክኸውን ናይ ረኣዩኒ ክኸውን የብሉን። ረቢ ይፈትዎን እዩ። ጽባሕ ንግሆ እንታይ ክትክደን፣ ነስኣሉላህ ልዓፍያ። ከምቲ ዝብልዎ፣ እዛ ክዳነይሲ ብ20,000 ቅርሺ እየ ገዚአያ። ወይ ብ20,000 ዶላር እየ ገዚአዮ። ስቕ ኢልካ እዚ መርኣዪ ረኣዩኒ፣ ከምዚ ዓይነት ክኸውን የብሉን እቲ ክዳን። ስለዚ እዚ እዩ እቲ ተኣሽሙ፣ እቲ ሚዛን ናይ ሽሁራ ክኸውን የብሉን። ክንድዚ ኢላ ማእንታን ካብ ሰባ ክትፍለ፣ ካብ ሰባ ዝለዓለት ክትከውን፣ ኩሉ ኣትሒታ ክትሪኦ ኖርማል እዩ። እቲ ኩሉ ካብ ቤተሰባ፣ ካብ ሕብረተሰባ ክትፍለ የብላን። ከምቲ ዘሎ ኣብቲ ዓዲ ዙርያ ድዩ፣ ከም ዙርያ መሳሉ ከሎ፣ ላኪን ከምቲ ሕጃብ ዘለዎ ከምዚታት ክኸውን ኣለዎ ማለት እዩ። ያ ሰላም። ጠይብ፣ ዳሕራይ ከማን ዝያዳ ከማን ወላ ኣብቲ ዕባያ፣ ኣብቲ ሕጃብ ንብሎ፣ ኣብቲ ክዳና ናይ ጓል ኣንስተይቲ ንብሎ፣ ስእሊ ወዲ ስእሊ ገለ ክህሉ የብሉን ከማን። ስእሊ ኣሎ፣ ሓንሳብ ስእሊ ሓራም እዩ። ስእሊ ብሕልፊ ሰብ መሳሊ ተኾይኑ ወይ ናይ እንስሳ ርእሲ ዘለዎ፣ ህይወት ዘለዎ ተኾይኑ፣ ወይ ሓንሳብ ሓንሳብ ክኸውን ይኽእል ጽሕፈት፣ ሕማቕ ጽሕፈት፣ ንዓ ተኸተለኒ፣ I love you ዶ ገለ መለ ድብል ጽሕፈታት፣ እዚታት ኩሉ ያዕኒ ንእስልምና ዝኸውን ኣይኮነን፣ ዝኸይድ ኣይኮነን። ካብዚ እውን ክትክልከል ይግባእ። ይግባእ። ያ ሰላም፣ ጀሚል። እዚ ሸሞንተ ሽሩጥ፣ ቅድመ ኩነት፣ ቅድሚ እቲ ሕጃብ ትኽደኖሲ እዚ ክትፈልጥ ኣለዋ። ከምዚ ዘማልአ እንድሕር ደኣ ኮይኑ እዩ እቲ ሕጃብ ሕጃብ ተባሂሉ ክጽዋዕ ድኽእል። ካብዚ እንድሕር ደኣ ወጺኡ፣ ካብ ሕጃብ ወጺኡ ኣሎ ማለት እዩ እቲ ትኽደኖ ጓል ኣንስተይቲ ማለት እዩ። ስብሓንላህ። ጠይብ ሸይኽና፣ ቅድሚ ምውዳእና፣ እቲ ሰብ ክፈልጦ ንደሊ ማለት እዩ። ንምንታይ፣ ነቲ ሰብ እንድሕር ደኣ ሕብእብእ ኣቢልካሉ ገለሲ፣ እቲ ብግልጺ ክፈልጦ እንከሎ ሓደ ነገር። ገለ ሰብ ይብለካ፣ ገጽካ ምኽፋት፣ ኢድካ ምኽፋት ከመይ እዩ? ጠይብ፣ ነሕመዱ ወኑሰሊ ዐላ ረሱሊል ከሪም። እዚ ዑለማእ ካብ ቅድም ዘመን እኽተሊፎም እዮም። ጠብዓን እዚ ገጽ ምባል፣ ገጽን ከፍናታን፣ እዚ ኢዳ፣ ጉንቦ ኢዳ። ጉንቦ ኢዳን፣ እዚ ኣይሽፈንን ኢሎም። ገለ ዑለማእ ከኣ ይሽፈን ኢሎም። ላኪን ከምታ ዝበልናያ ስትና ዓይሻ ድሕር ርኢና፣ ዓይሻ ኩሉ ተሸፊነን ነይረን። ሰሓባ ዝገበርኦ ማለት እዩ። ሓደ እዚ። ካልኣይ ከ በርዱ፣ ጠብዓን ንሕና እንታይ ኢና፣ ኩሉ ምፍላጥ ኣድላይ እንድዩ። ሓታ ስትና ዓይሻ ወላ ዑምራ እንዳኸደት ከላ፣ ዑምራ ሕጂ ኩሉ ነገር ትሽፈን እያ። ላኪን ገጻን ኢዳን ኣይትሽፈን እያ። ሰብኡት ክመጽወን ከለዉ ላኪን እንታይ ይገብራ ነይረን ስትና ዓይሻ ትብል? ኣውርድ የብልኦ። ኣውርድ የብልኦ ነይረን ገጸን ከይረኣያ። ምንታይ? ምኽንያቱ እቲ ቀንዲ ጓል ኣንስተይቲ ድስሕብ ዘለዋ ክረአ ዝከኣል ኩሉ መልክዓ ኣብ ገጻ ኢሎም። ጠይብ፣ እግራ እንዳኸደንካ እቲ ገጻ ክትከፍቶ፣ እዚ እቲ ኣላሁ ኣዕለም ኣርጃሕ ዝበሃል ማለት እዩ። ላኪን ገለ ዑላማ እቲ ዝበሉ ኣለዉ፣ ገጻን ተኣሽሙ ወላ ክትሰግድ ከላ ሕጂ ገጻን ኢዳን ኣይትሽፈኖን እያ ማለት ኢላ ድሕር ገለ ሰብኡት ዝሓልፉ ኣለዉ ገለ ቢላ ምምክን ክሽፍኖ ትኽእል። ላኪን ኣብ ገዛኣ ንበይና ተልያ ገጻን እቲ ጉንቦ ኢዳን ኣይሽፈንን እዩ። ከምዚ እዩ እቲ ሕጃብ ማለት እዩ። ስለዚ እቲ ኣሕወጥ ተገበረት ኣዱ ኣኼራ መምለሲ የብላን። ሞይታሲ ዋይ ከምዚኣ በኣ ነይራ፣ ከምዚኣ ተትገብር ምሓሸኒ ነይሩ። ተትገብረኒ ምሓሸ። እዚ ናይ ኣዱንያ ትምህርቲ ድሕር ደይነጃሕካ፣ ድሕር ተሪፍካ፣ ካልኣይ ምምክን ትዕወት ኢኻ። ፈለኛሞ ትሰርሕ፣ መካኒክ ትሰርሕ፣ ወላ ገለ መለ ጌርካ። ላኪን ናይ ኣኼራ መተካእታ የብሉ። ካልኣይ ከማን እዚ ሕጃብ ወላሂ ከምዚ ሓንቲ ክትምስልም ደልያሲ፣ ኣነ ኩሉ ነገር ዓጂብኒ፣ ንምንታይ እዛ ሕጃብ በስ ጸልኣ? ገጸይ ክሽፍን፣ እዚ ኩሉ መልክዐይ ገለ መለ እንዳበለት ትዛረብ ነይራ። ሓደ ዓለም እንታይ ኢሉ መሊሱላ? ስምዒ እስከ፣ እዚ ወርቅን ሉሉን ዝሸጡሲ ኣብ ምንታይ የቐምጥዎ? እቲ ሃል ከምዚ ሕሱር ነገር ኣብ ደገ የብልዎ? ላላ፣ ኣብ ቤትሮ ምፍታሕ ኣለዎ፣ ኣብ ድሩጅ ገለ መለ። ጓል ኣንስተይቲ ከኣ ማራ ክብርቲ ስለ ዝኾነት፣ ካብ መጠን ንላዕሊ ክብርቲ ዝኾነ ሰብ ብቐሊሉ ክሕዛ፣ ብቐሊሉ ክትንክፋ፣ ብቐሊሉ ክወስዳ ስለ ክጻወተላ ዘይደሊ እስልምና፣ ክብርቲ ስለ ዝኾነት እዩ ከምዚ ዓይነት ኣኽቢርዋ፣ ተሸፊና ኢሎም ኣረዲኦማ ማለት እዩ። ጀዛከላ ኸይር። እታ ናይ መጨረሻ መልእኽትና ምናልባት ንብላ እንታይ እያ? ዋላ እውን እታ ያኒ ጓል ኣንስተይቲ እንድሕር ደኣ ኣሚናትሉ እቲ ነገር ብፍልጠት ቀሲማቶ፣ ካብ ሓዲስ ወሲዳቶ፣ ካብ ቁርኣን ወሲዳቶ፣ ዑለማ ዓበይቲ ኣርእዮማ፣ ገጽን ኢድን፣ እዛ ጉንቦ ኢድን ክትክፈት እንድሕር ደኣ ተባሂሉ፣ እዘን ሸሞንተ ሽሩጥ ክህልዋ ኣለዎ እንታ ሕጃብ ትበሃል። እንድሕር ደኣ ጨጉራ፣ ፍርቂ ጨጉራ ተገሊጹ እንድሕር ደኣ ኮይኑ፣ ከም ድላያ ኢዳ እንዳተረኣየ፣ ኣካላ እንዳተረኣየ፣ እዚ ይኮነን እቲ ሕጃብ ክኸውን ዝግብኦ ማለት እዩ። ጠብዓን እቲ ግዜና ወዲኡና፣ ብዝያዳ ኣብዚኣ ክንዛረበላ ዝግባእ ነገር እዩ ነይሩ ማለት እዩ። ክቡራት ኣሕዋት፣ ባረከላሁ ፊኩም። ናይ ሎማዓንቲ መደብና ኣብዚ ወዲእና ኣለና። ኣብቲ ዝመጽእ እንሻኣላህ ብሰላም ክንራኸብ ንረቢ ስብሓነሁ ወተዓላ ንልምኖ። ክሳብ ሽዑኡ ንራኸብ። ሰላሙ ዓለይኩም ወረሕመቱላሂ ወበረካቱሁ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.